ፍሽኽ በሊ፣ ቁሪሕ በሊ፣ ፍቕሪ ክልቴና ኣይተምክኒ። ፍሽኽ በሊ፣ ቁሪሕ በሊ፣ ፍቕሪ ክልቴና ኣይተምክኒ። ሃንደበት መገሻ መን ሓሳብ ሂብኪ? ኣብ ገጽ ክንቢበዮ ሚዛን ስምዒትኪ። ኣቤሎት ዘይጸግቦ ካብ ዓይነይ ዘይክወል ድሙቕ ፍሽኽታኺ። ዓቕሚ የለን ገንዘብ ክማጻባዓልኪ። ናብራ ናይ ቀደምና ትፈልጥያ። ሰላም ሰላም፣ ካብ ተስፋና ፕሮዳክሽን ሰላምታና ተቐበሉ። ተስፋና ፕሮዳክሽን ሎሚ ጋሻ ሒዛ ቀሪባ ኣላ። ጋሻና ደሓይ ነብሱ ከላለየልና እዩ። እዚ ጋሻ ሎሚ ኣብዚ ኢንተርቪው ክንገብረሉ ኢና። ኢንተርቪው ንገብረሉ ምኽንያት ከኣ እዚኣ ኣብዚኣ ትሪእዋ ዘለኹም ክራር ብፍልይቲ ዲዛይን ብምስራሕ ኣብዚ ንርከበሉ ካንሸሎ ማለት ቤተ መዘክር ሪንግቨ ሙዚየም ዝበሃል ኣብ ከተማ ትሮንዳሂም ኣብ ኖርወይ ኣብ ዝርከብ ናይ ሙዚቃ ሙዚየም እዛ ክራር ደቐመጠን ንኤርትራ ብዓቕሙ ዘላለየን እዩ። እዚ ሪንግቨ ሙዚየም ናይ ሚውዚክ ሚውዚየም ኮይኑ ዝተፈላለዩ ሙዚቃዊ መሳርሒታት ካብ ዝተፈላለዩ ሃገራት ዝርከበሉ እዩ። ብኣሽሓት ዝቑጸሩ በጻሕቲ እውን ከም ዝበጽሕዎ ካብዚ ቤተ መዘክር ዝረኸብናዮ ሓበሬታ የረድእ። ናይ ሎሚ ጋሻና ነዛ ክራር ብኸመይ መንገዲ ሰሪሑ ኣብዚ ቤተ መዘክር ከም ዘቐመጣን ነዛ ፍልይቲ ዲዛይን ከመይ ከም ዝሓሰባን ከምኡ እውን በዛ ክራር ገይሩ ሙዚቃ ክጻወተልና እዩ። ዝተፈላለዩ ዕላላት እውን ምስኡ ክንገብር ኢና። ጽቡቕ መደብ ክኾነልኩም ተስፋ እናገበርና፣ ላይክ፣ ሼር፣ ሳብስክራይብ። ናብቲ መደብ ከብለኩም። ሰናይ ምክትታል። ሄኖካ፣ ነዚ ቃለ ምልልስ ክትህበና ፍቓደኛ ምዃንካ ብሽም ተዓዘብትና ደጊመ የመስግነካ። እምበኣር ቀጺለ ናብ ሕቶታተይ ክሰግር እየ። ኣነ እኳ ፈልጠካ እየ፣ ኣብዚ ከተማ ንፋለጥ ኢና፣ ግን ንዘይፈልጡኻ ንተዓዘብትና ሄኖክ መን እዩ? ብሕጽር ዝበለ። የቐንየለይ ተስፋና ፕሮዳክሽን፣ ተገዲስኩም ናይ ሎማዓንቲ ጋሻኹም ክትገብሩኒ ዝኸኣልኩም ንዓኻን ንመሳርሕትኻን ከመስግን እፈቱ። ቀጺለ ሄኖክ ያዕቆብ ይበሃል። ኣብ ከተማ ኣስመራ፣ ኣብ ኣርባዕተ ኣስመራ ዝበሃል ገዛውቲ ተወሊደ ዓብየ። ከም ኩሉ ሰብ ከኣኒ ሕጂ ኣብ ሰዓት እዚ ኣብ ስደት ኣብ ሃገረ ኖርወይ ከተማ ትሮንድሃይም እነብር ኣለኹ ማለት እዩ። እዚ ሄኖክ። እምበኣር ናብ ሕቶታትና ክንከይድ ማለት እዩ። ኣብዚ ንርከበሉ ቦታ ሪንግቨ ሙዚየም ኣቐድም ኣቢለ እውን ንተዓዘብትና ነታ ክራር እውን ኣላለየዮም እየ፣ ነቲ ቦታ እውን ኣርእዮም እንደ። ኣብዚ ሪንግቨ ሙዚየም እዛ ምሳኻ ዘላ ክራር ብፍልይቲ ቅርጺ ዲዛይን ተሰርሐት ተቐሚጣ ትርከብ። ዝተፈላለዩ ኣሽሓት በጻሕቲ ኸኣ ከም ዝርእይዋ እዩ ሓበሬታ ረኺበ ካብቲ ቤተ መዘክር። ሕጂ እቲ ሕቶ እንታይ እዩ? ብኸመይ ኣብዚ ቤተ መዘክር በጺሓ? እስከ ብዛዕባ እዛ ክራር ኣስፍሕ ኣቢልካ እስከ ገለ በለና። ጽቡቕ። ናይዛ ክራር ኣሰራርሓ መጀመርያ ሞያይ ካልእ እዩ፣ መካኒክ እዩ። ብዝበለጸ ግን ኣብ ኖርወይ ማለት እዩ ነዛ ክራር ክሰርሓ ዝደረኸኒ ምኽንያት፣ ኣጋጣሚ ሓደ መዓልቲ ኩዕሶ ታሪኽ ቁሩብ ንውሕ ክብል እዩ ግን ክሕጽሮ ክፍትን እየ። ኩዕሶ እናተጻወትና ከለና ሓደ ሓደ ግዜ ደርፍታት መጸካ ሞት ኢልካ ትቆዝም ተዘክሮታት ገለ። ኣጋጣሚ ሽዑ ተጻወተና ዝነበረት ጠርኒፋ ማለት እዩ፣ ኖርዌዣዊት። ሄኖክ ትደርፍ ኢኻ ገለ ትብለኒ፣ እና ኣነ ይደርፍኒ እየ ገለ ብላ። ሙዚቃ ኻ ትጻወት ዶ ትብለኒ። ፍትን፣ ከምዚ ከምዚ ትበሃል። ከምኡ ኸዓ መሳርሒ ሙዚቃ እውን ፋታትን ከምዚ ንኽሰርሕ ገለ ብላ። ሽዑ ካምፒና ነይርና። እሞ ብሓደ ቦታ ክወስደካ፣ ንዓኻ እውን ጽቡቕ ንቐጻሊ እውን ጽቡቕ ዕድል ክኸፍተልካ ክእል እዩ። ኣብ ሓደ ቦታ ክወስደካ፣ ከላልየካ፣ ምሶም ከተሓሕዘካ ትብለኒ። ናብዚ ናይ ሎምዓንቲ ዘለናዮ ቦታ ቤተ መዘከር ሪንግበ ማለት እዩ፣ ሒዛሃኒ መፅያ። ናይ ሽዑ ኣካየድ ናይቲ ቦታ ድዩ ሓላፍነቱ ብዙሕ ኣይፈልጦን እየ፣ ግን ናይ ሽዑ ተላለየኒ ዳንኤል ዝበሃል ኮፍ ኢልና ብዙሕ ስፍሕ ዝበለ ዕላል ኣዕሊልና። ሽዑ ንኽሸጠሎም ዓይነት ኢና ተዘራሪብና ነርና። ኣነ እውን ከም ስራሕ ርእየ ነይረ። ደሓር ግን ቦታ ሂቦምኒ። ክሰርሓል ትኽእል ተኾንካስ ቦታ ክንበካ እሞ ሰሪሕኻስ ከተረክበና ትኽእል ዶ ኢሎምኒ ማለት እዩ። በዓል ዳንኤል ዝርከቦም ሕራይ ተባሂልና። ቅድሚ እዚ ግን እቲ ቀንዲ ክሰርሐን ዘገደደኒ እሞ ኣብዚ ቤተ መዘከር እዚ ክቅመጥ ዘገደደኒ ምኽንያት ናብቲ ውሽጢ ኣዚርኒ ማለት እዩ። እንዳዘርና ከለና ነዛ ክራር ማለት እዩ ብሓፈሽኡ ብወረቐት ተሳኢላ፣ ካልእ ልክዕ ሕጂ ከምዚ ንሪአን ዘለና ናይ ዝተፈላለዩ ሃገራት ኮፍ ኮፍ ኢለን ነይረን፣ ዋጣ ኸ ጸኒሓትኒ ማለት እዩ ተሰሪሓ። ሓደ ሰብ ነታ ክራር ሒዝዋ ተሳኢሉ ስእሊ እያ፣ ኖርማል ስእሊ፣ ከም ገይሮም ኣቐሚጦማ እዮም። ኦኬ ኢለ ሽዑ ክሰርሓ ተገዲደ ማለት እዩ። ክሰርሕ ኣለኒ፣ ሰሪሐ ኣብዚ ቦታ ዝተኣትወሉ ምኽንያት ክፈጥር ኣለኒ ኢለ። እቲ ምስራሕ ጥራሕ ዘይኮነ ግን ሽዑ ዲዛይን ከዓ እንታይ ክገብር ኣለኒ ኢለ ማለት እዩ። ብኡ ምኽንያት ተሰሪሑ ነዚ ትሪኦ ዘለኻ ናይ ሎማዓንቲ ኣብዚ ገዛ ክኣቱ በቂዑ ማለት እዩ። ዲዛይን ናይዛ ክራር እስከ ብኸመይ ሓሲብካዮ? ጽቡቕ ሕቶ እዩ። ሓደ ሓደ ግዜ ከምዚ ብጽሑፍ ደይ ትርድኦ ነገር ብስእሊ ትርድኦ ኢኻ። እቲ ስእልስ መልእኽቲ ከም ዝበልካ ስእሊ መልእኽቲ ኣለዎ፣ እቲ ዲዛይን መልእኽቲ ኣለዎ። በቃ ክስራሕ ኣለዋ ምስ ተባህለት ልሙዳት ክራራት ኣለዋ፣ በዓል ዜና ኣብ ጎነይ ዘለዋ ብዙሕ ግዜ ተደጋጋሚ ዝስርሓ ማለት እዩ። ገለ ንኤርትራ በጺሑ ዝፈልጣ ሰብ ህሉ፣ ካልእ ዜጋ ማለት እዩ። ገለ ከዓ ብባንዴራ ዝፈልጣ ሰብ ህሉ፣ ገለ ከዓ በቲ መሳርሒ ሙዚቃ መድረኽ ሒዞም ክፃወቱ ዝኽእሉ። ሕጂ ሰለስተ ነገር እዩ ዘለዋ እዛ ክራር ከም ስሪያ። ሓደ ካርታ ናይ ኤርትራ ኣለዋ፣ ካልኣይ ባንዴራ ኣለዋ፣ ሳልሳይ ከዓ መሳርሒት ሙዚቃ ናይ ኤርትራ ማለት እዩ። ሕጂ እቲ ቀንዲ ግዜ ዝወሰደ እውን ኣብኡ እዩ። ኣብቲ ዲዛይን። በቃ እቲ ዲዛይን ሓሲብካ ንኽስራሕ ኣብኡ እቲ ቀንዲ ግዜ ተበልዐ ማለት እዩ። ብኸምኡ እየ ፍልይ ዝበለት ክትከውን ኣለዋ ኢለ ክሰርሓ ክኢለ ማለት እዩ። እዛ ክራር ካብተን ልሙዳት ክራራት ቁሩብ ፍልይ ትብል እያ። ኣነ ምስተን ካልኦት ክርእየን ከለኹ ክትሕዛ ከለኻ ቁሩብ ክብድ ትብል እያ። ሕጂ ክብደታ ካብ ምንታይ ድመጸ እዩ? እቲ ምኽባዳ ኸ ኣብ ድምጺ ወይ ኣብ ህርመት ደምጽኦ ለውጢ ኣሎ ድዩ? እዋ፣ እቲ መኽበዲኣ ምኽንያት ኮነ ኢለ ገይረዮ። እዚ ከምዚ ሰብ፣ ዝኾነ ሰብ ኣልዕል ኣቢሉ ዝጻወተሉ ከም ኣብ መርዓታት ይኹን ኣብ ዝተፈላለዩ ፕሮግራማት ኣይኮናን። ክቕመጣ ስለ ዝኾና፣ ሕጂ ዝቕመጥ ነገር ከዓ ነዊሕ ዕድመ ክጸንሕ ተኾይኑ ብጽኑዕ ነገር እዩ ክስራሕ ዘለዎ፣ ብትርር ዝበለ ነገር። ዕድሜ ንኽነውሕ ኢለ ገይረ እቲ ብምሉእ እዚ ዕንጨይቲ ብዕንጨይቲ እዩ። እዚ ትሪኦ ዝረአ ዘለና ኣካልና እዚ ብምሉእ ከምዚ ናይ ጊታር ሊድ ወይ ቤዝ ጊታር ከምኡ ዓይነት ብጣዕሚ ብዕንጨይቲ እዩ በቃ። ምስኡ ብኮላታት ተኣሳሲሩ ማለት እዩ። ኖርማል ዕድመ ንኽህልዎ እዩ። ዕድመ ንኽህልዎ እዩ እቲ ሚስጥር። ካልእ፣ ያ፣ ከም ዝበልካዮ ድምፂ እውን ጣዕሚ ክህልዎ ይኽእል እዩ። ሚዛን ስለ ዘለዎ ማለት እዩ። ንዝፃወተላ ሰብ ግን ክፃወተላ እውን ይኽእል እዩ። ቁሩብ ትኸብዶ ዶ? ኣይትኸብዶን እያ። ኣይትኸብዶን እያ። ክፃወተላ ዝኽእል ሰብ ሕማላ ጌርካ ክፃወተላ ይኽእል እዩ። ሕጂ ብዙሕ ዝተጋነነ ክብደት እውን ኣይኮነን ዘለዋ። እሱ እቲ ክሳይ ማለት እዩ። እቲ ከኽብዳ፣ ከምኡ ከግብረን ዝኸኣለ ዕድሚኣ ነዊሕ ንክትጸንሕ ኢለ ዝገበርክዎ ምኽንያት እዩ። እዛ ክራር ኣብዚ ቤተ መዘክር ካብ ትኣቱ ገለ ዓመታት ገይራ እያ። እንታይ ዓይነት ግብረ መልሲ ረኺብካላ? ናይዛ ክራር ገርመካ እዩ። ብዙሕ ምጉያያት እዩ ተገይርላ ኣብቲ መጀመርታ ንኽስራሕ ምስ ሽዑ ዝነበረ ዳንኤል። ኣብ ሰዓት እዚ ብህይወት የለን፣ ነብሱ ምሓሮ። ሓላፊ ቤተ መዘክር እዩ ነይሩ። ገለ ነገር እሱ ቦታ ነይሩ። እሱ እዩ ምሳይ ዝዘራረብ ነይሩ። ዘድልየኒ ነገር ዝገዝኣለይ ዝጠለብኮ ነበረ እሱ እዩ። ኣብ ዝኾነ ቦታ ዝወሰኒ ነበረ። እቲ ዝደለኾ ዋላ ዓይነት ዕንጨቲ፣ ከምዝን ከምዝን ዓይነት ዕንጨቲ ለለ ክብሎ ከሎ እሱ እዩ ሒዙኒ ዝኸይድ ነይሩ። ኣጋጣሚ ግን እቲ ስራሕ እውን ዝገርመካ ነገር ኣይረኣየን። ኣብ ከምዚ መፈጸምታ ኣይረኣየን። ኣብ መፈጸምቱ ከይበጽሐ ማለት እዩ። ሽዑ ግዜ ነይሮም ካብ ካልእ ሃገር ዝመጹ ምርኢት ነይሩ። ዝኾነ ዘዳለዎ መደባት ነይሩ። ሄኖክ፣ ተተኻኢሉስ ቀልጢፈን ክውዳእ ክኽእል ኣለዎ። ኣብ ምርኢት ምእንታን ክቐርብ ካብ ካልእ ሃገራት ዝመጹ ኣለዉ ገለ ኢሉኒ። ኣብ በዓል ኤሽያ እዮም ገለ ነይሮም። ሕራይ ኢለ መቸም ጓየ ነይረ። ኣጋጣሚ ግን እሱ ከም ዝበልኩኻ ሓሚሙ፣ ዓሪፉ ማለት እዩ። እቲ ስራሕ ኣይረኣዮን፣ እቲ ሓሰቦ ፕሮግራም ኩሉ ነገር ኣይረኣዮን። እንደገና በቃ ብድሕሪኡ ምሳይ ስኒ ከምቲ ናቱ ገይሩ ክሳይ ዝገብረኒ ነበረ ሰብ ኣይረኸብኩን ማለት እዩ። እዞም ናይ ሕጂ ዘለዉ መንእሰያት እዮም። በቃ ይሓቶም ዝደልዮ ነገር እዚ ይብሉኒ፣ ይህቡኒ፣ ገለ ከምቲ ናቱ ይነበረን ማለት እዩ። ዋላ እቲ ዝሓሰቦ ፕሮግራም ከመይ ኮይኑ ኣይፈልጥን እየ ማለት እዩ። ሽዑ ግዜ እሱ ዝብለኒ ዝነበረ እንተነይሩ፣ ዝደለኻዮ ዓይነት ሙዚቃ ክትመሃር እንድሕር ደኣ መደብ ኣለካ ኮይኑ ክንምህረካ ንኽእል ኢና ኢሉ ከምኡ ዓይነት፣ ሰፊሕ መደብ ነይርዎ ማለት እዩ። እዎ፣ ከምኡ ዓይነት ዕድላት ከፋፊትለይ ነይሩ። ኣብዚ ብነፃ ተደሊኻ ኦርጋን፣ ተደሊኻ ጊታር፣ ዝደለኻ ዓይነት ሙዚቃ ክንምህረካ ንኽእል ኢና ኢሉ ነይሩ ማለት እዩ እቲ ግዜ እቲ። ካልእ እዚ ክብለካ ኣይክእልን እየ፣ ግን እቲ ነዚአን ምስ ሰራሕኽዎን ሽዑ ግዜ ማለት እዩ ኣብ ፌስቡክ ምስ ኣውፃእኽዋ ነዚኣ ብፍላይ ብዙሕ ቴሌፎናት፣ ብፌስቡክ ይኹን ብዝተፈላለየ ተደዊሉኒ ማለት እዩ። ካብ ዝተፈላለየ ሃገራት፣ ስጋዕ ካብ በዓል ኣሜሪካ፣ ጽቡቕ ሞራል ብዙሕ ተስፋ ዝሃበትኒ ናይ ሽዑ ግዜ። በዚ ኣጋጣሚ ከመስግና እፈቱ ፌሩዝ ገብረመስቀል ብሕጊ ምርቕቲ። ብዙሕ ምኽርታት ሂባኒ ዋላ ሽዑ ክገብሮ ዘለኒ ማለት እዩ። ኣነ ነዚ ምስ ሰራሕክዎ በቃ ከምዚ ምሻሎ ከምዚ እንታይ ኣብ ኢድካ ኣሎ ወርቂ ዳርጋ ጨርቂ ዝበሃል ወላ ሓንቲ ክሳይ ኣይገበርኮን፣ ሸለል ኢለዮ። ዋላ ሽዑ በጻሕቲ ኤርትራውያን ዝመጹ ሕዚ ዝፈልጡኒ ሰባት ግን ብዛዕባይ ዝገልጽ ወላ ሓንቲ የለን። ኦኬ፣ እዚ ስእሊ ኣለኹ ኣብዚኣ፣ ግን ሽዑ ኣይነበረ ማለት ኣይነበረን። ስእሊ ኣይነበረን፣ ቴሌፎነይ ከ የለን። ብዙሕ ሽዑ ከም ዝበልኩኻ ተደጋጋሚ፣ ንሕናስ ንፈልጠካ ኢና ደሓን፣ ግን እቲ ዘይፈልጠካ ሰብ ስኻ ከም ዝሰራሕካዮ ብኸመይ ክፈልጥ ዝብል ጽቡቕ ሓሳብ ሂቦምኒ። ካልኣይ ግዜ መጽየ ተዘራሪበ ማለት እዩ። ንትሪኦ ዘለኻ ስእልታት ኣብ ገለ ካብ ቴሌፎን ጸሓሒፈ ኣለኹ። ክረኽበኒ ዝደሊ ሰብ ኢለ ቴሌፎነይ ከዓ ጸሓሒፈ ማለት እዩ። ብድሕሪ እዚ ግን ከም ዝበልኩኻ እቲ ብዙሕ ናይ ዝተፈላለየ ቴሌፎን ምድዋልን፣ ገለገለ ብኣካል ተራኺቦም ዝዛረቡኒ ዝነበሩ፣ ቀጺለ ማለት እዩ ናብቲ ክራር፣ ናይ ክራር ምስራሕ። ኣለዋ ካልኦት እውን ዝሰርሓ እውን ኣይተወድኣን። እዋ፣ ብሰንኪ ቦታ። እቲ ዝያዳ ዝጸቐጥኩሉ ኣብ ዲዛይን እዩ። ዲዛይን እዩ። ዋላ ነብሰይ እውን ሓንቲ ነገር ዝፈለጥኮ ነገር ተሃልዩ፣ ሓደ ሓደ ግዜ ናትካ ጸጋ ሓባኣካ እዩ። ዲዛይን ከም ዝኽእል ፈሊጠ ኣለኹ ነብሰይ ማለት እዩ። ዲዛይን ከም ዝኽእል ሲ ነብሰይ እውን ኣላልየ ኣለኹ ማለት እዩ። ካብቲ ንደልዋስ ውፅኣት። እዚኣ ሕጂ ሓንቲ ካብኣተን እያ። ሓንቲ እውን ኣላ ዝወዳእኽዋ፣ ኣብ ኩሉ ይበፅሐትን ደላ። ሕብሪ ተለኸየትን፣ እዚ ኩሉ ስልክታት ትኹን ፒክ ኣፕ ገለ ኣይኣተዋን ኣሎ። እሳኻ ዲዛይና ፍሊት እያ። ካብ ግዜ ናብዚ ዘለዋ ትኾና ገለኻ ፍሊት ዲዛይን እሳኻ ሒዛኻ ሓደ መዓልቲ ክትመጽእ እያ። ኣብዚ ሙዚየም ሲ ዋላ እዚአን ሰለስቲአን ከማን ካብኡ ኢና ኣምፂናየን ማለት እዘን ክልተ ተወሳኺ። ምስ ሽዑ ዲኻ እዚአን ከሂብካየ ብሓንሳብ ዲኻ ረኪብካየን ዋላስ በበይነን እየን ተሰሪሐን? ብሓንሳብ። ብሓንሳብ እየ ክሰይረን ምስ ወዳእኽወን፣ ከም ዝበልኩኻ እቲ ዲዛይናት ገይረ ማለት እዩ። ስፔሻል ዝበለጸ ነዚኣ ምስ ተወድኣ በቃ ሕብሪ ምልካይ እዩ። እቲ ብዙሕ ግዜ ዝወሰደት ዋላ ሕብሪ ምልካያ ብዙሕ ቁሩብ ገልጠምጠም ዝነበሮ ስራሕ ናይዚኣ እዩ። ናይዚኣ ካርታ ኤርትራ ማለት እዩ። ኣብቲ ምርካብ ግን ከም ዝበልኩኻ ብሓንሳእ እየ ረኪበየን ሽዑ ግዜ። ክራር ንምስራሕ ክንደይ ግዜ ይወስድ? ወይ እውን ንዓኻ ክንደይ ግዜ ይወስደልካ? እዚኣ ብሓፈሽኡ ክራር ማለት ከምዚ ተወዲኡ ዝኾነ ነገር ክትሪኦ፣ ዝኾነ ዓይነት ኣብ ኢድካ ክበጽሕ ከሎ ጥዑም እዩ። ዋላ ሕጂ ከምዚ ኢልና ክንዛረብ ከለና ቅልል ዝበለ ነገር ኮይኑ ክስምዓና ይኽእል ይኸውን። ግን ብጣዕሚ ግዜ ኣለዎ። ክጽብቐልካ ትደሊ ኢኻ፣ ብድምጺ ኹን፣ ብዲዛይን ኹን፣ ብሕብሪ ኹን፣ ብኹሉ ነገር። ሕጂ ከምቲ ዝበልኩኻ እዩ፣ ነዚኣ ስራሕ ስኒ፣ እቲ ዝበዝሐ ግዜ ትጠፍእ ኣብዚኣ ዲዛይን ኣብ ምፍጣር እዩ። ማለት ከምዚ ሓደ ሰብ ዝኾነ ህያብ ሃበኒ ኢልካ፣ ዝኾነ ክሳይ ጌርካ ስራሕ ስራሕ ኢልካ ክትብሎ ትኽእል እያ። እዚኣ ግን ክትቅመጥ እያ። ከም ዝበልኩኻ ክትቅመጥ ስለ ዝኾነት በቃ ፍልይ ክትብል ኣለዋ ኢለ ዝያዳ ናብዚኣ ክሳይ ጸቒጠ ማለት እዩ። እንድሕር ሒዝካዮ ኖርማል ጌርካ ክትሰርሖ ብዙሕ ግዜ ይበልዕ ኣይኮነን እዩ። እዋ፣ ውሽጢ ናይ ሓጺር መዓልታት ክውድእ ክእል እየ ማለት እዩ። እቲ ቀንዲ ብድሆ ወይ ከዓ እቲ ቀንዲ ሽግር ኣብ ምስራሕ ክራር ከ እንታይ እዩ ንዓኻ? እዋ፣ ሕጂ እቲ ከም ዝበልካዮ እቲ ቀንዲ ብድሆ ተኮይኑ ዘሎ ኣብዚ ዓዲ፣ ብፍላይ ኣብ ኖርወይ፣ ቦታ እዩ። ዝበለጸ ቦታ። መስርሒ ቦታ። መሳርሒታት ዳርጋ ኩሉ ነይሩኒ እዩ። እዚ ናይ ኢድ ማሽናት ገለ። ብሰንኪ ቦታ ግን ኣብ ገለ ከይደ ሓደ ሰርሕ፣ ሓደ ግዜ ሓደ ግዜ ሰርሕ ሒዘዮ ከይድ። ርሑቕ ቦታታት ቦታ ክቕይር ከለኹ፣ ክምለስ ከለኹ ከዓ ገዲፈ ደርብየ መፅእ። ክንደይ ሰብ ከተማ ካብ ፓላሶ ዝነብር ገለ ቦታ የብሉን። ብኣርከስ ክቡርኩም ተኸታተልቲ መደብ ተስፋ ፕሮዳክሽን፣ መደብና ገና ቀጻሊ ዘሎ። ሄኖክ ሕጂ ብታ ኣብዚ ሙዚየም ዘቐመጣ ፍሊት ክራር ገይሩ ሙዚቃ ክጻወተልና እዩ። ድሕሪ ሙዚቃ ኸ ተመሊስና ክንመጸኩም ኢና። ኣይተርሕቁ። ንሙዚቃ ምጽዋት ኮ ትላሊ ኣይመጻኹን፣ ግን ሓንቲ ክፍትነሎም። ክንዲ ብዙሕ ካ ረኣይዋ። ክንዲ ብዙሕ ረኣይዋ። ካልእ ግዜ ጽቡቕ ትሬን ገይረ፣ ጽቡቕ ልምምድ ገይረ ክመጽኦም እየ። ዝተፈላለዩ ደርፊ ሒዘሎም ክመጽእ እየ። ሃይ ብብጻዕ ደሴት ሓበን ዝበቆላ መሬት፣ እዛ ብህግቲ ስፍራ ተኣምር ክትህቅን ብልጽግቲ ክትከውን ነቒላ ኤሪትራ። ናይ ብብጻዕ ደሴት ሓበን ዝበቆላ መሬት፣ እዛ ብህግቲ ስፍራ ናይ ድኽነት ባሕሪ ሰጊርካ ብጻዕሪ ትርከብ ብልጽግቲ ኤሪትራ። ቁሪ ከሎ ብሰራውረይ፣ ፈልሲ ክንከሎ ናብ ደመይ፣ ንዓለም ንእሽቶ ሃገረይ፣ ንዓይ ግን ንስኺ ዓለመይ። ኣብ ዝኸድክዎ ላብ ልበይ፣ ንቡር ረኺበ ከም ሰበይ፣ ቁማር ወረቐት ኣብ ኢደይ፣ ዘይነጽፍ ሓበን ኣብ ውሽጠይ። እንተ ካብ ሰብ እንተስ ካብ ተፈጥሮ፣ መጸ ሽግር ገጢምና ክንሰግሮ። ኣሎ ዘይጸገበ ድራር እለት፣ ብዙሕ ትርጉሙ ምንባር ማለት። እንካብ ሕሰም ዘምጽኦ ሽበራ፣ እንካብ ጸይቂ ትወልዶ መከራ። ናጻ ምታን ክትከውን ኤሪትራ፣ ሓለዋ ተቐቢልና ሓደራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ። ሰላም ሰላም ኣሕዋት ብሓበራ፣ ሰላም ደቂ ዓደይ ብሓበራ። ዝፈረሰ ህድሞ ዳግማይ ብወፈራ፣ ኣብ ዝትከል ዓንዲ ካብ ባህጊ ወጺኻ መሪር ቋሕ ኢልካ ምጥማት ብጋህዲ። ብብቕዓት ብመሰል ብኽእለት ብሕጊ ምዝስራሕ ብሜላ፣ ኮኪብካ ብዓቕሊ ካብ ዝናኸስ ንብ እኳ ዝርከብ ወለላ። ፍቕሪ ከሎ ብሰራውረይ፣ ፈልሲ ክንከሎ ናብ ደመይ፣ ንዓለም ንእሽቶ ሃገረይ፣ ንዓይ ግን ንስኺ ዓለመይ። ኣብ ዝኸድክዎ ላብ ልበይ፣ ንቡር ረኺበ ከም ሰበይ፣ ጥማር ወረቐት ኣብ ኢደይ፣ ዘይነጽፍ ሓበን ኣብ ውሽጠይ። እንተ ካብ ሰብ እንተስ ካብ ተፈጥሮ፣ መጸ ሽግር ገጢምና ክንሰግሮ። ኣሎ ዘይጸገበ ድራር እለት፣ ብዙሕ ትርጉሙ ምንባር ማለት። እንካብ ሕሰም ዘምጽኦ ሽበራ፣ እንካብ ጸይቂ ትወልዶ መከራ። ናጻ ምታን ክትከውን ኤሪትራ፣ ሓለዋ ተቐቢልና ሓደራ። ሰላም ሰላም መንእሰይ ኤሪትራ፣ መንእሰይ ኤሪትራ። ሰላም ሰላም ኣሕዋት ብሓበራ፣ ሰብ ርሑቕ ቀረባ ብሓበራ። ሰላም ሰላም ኣሕዋት ብሓበራ። ሰስኑ፣ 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 ሽሕን ዋልታን ኩኑ፣ ተማሂርኩም ሃገር ኣሰልጥኑ። ሰስኑ እሞ ሽሕን ዋልታን ኩኑ፣ መብጽዓ ንሐድስ ብሓበራ፣ ሽሕን ዋልታን ክንኮና ኤሪትራ። ላላሌ ላሌ ላሎ፣ ላላሌ ላሌ ላላሎ፣ ላላሌ ላሌ ላሎ፣ ላላሌ ላሌ ላሎ፣ ላላሌ ላሌ ላሎ፣ ላላሌ ላሌ ላላሎ፣ ላላሌ ላሌ ላሎ። መብጽዓ ንሐድስ ብሓበራ፣ ሽሕን ዋልታን ክንኮና ኤሪትራ። ክንዲ ብዙሕ ረኣይዋ። ሄኖክ፣ ንክራር ከመይ ትገልጻ? ክራር ከቢድ ሕቶ እዩ። መንነት ክብሎ ደስ ዝብለኒ፣ ሓደ ካብቲ መለለይና እዩ ብሓፈሽኡ ማለት እዩ። ክራር እንታይ ኢልና ግን ንክራር ክንገልጾ ቁሩብ ክብድ ይብል። ግን ከም ዝበልኩኻ እዩ፣ ሓደ ካብቲ መለለይ እዩ። ኣነ እኳ ኣብ ሓደ ኣጋጣሚ ርእየካ ነይረ፣ ሙዚቃ ተጻውት ኣብዚ ከተማ፣ ኣብ ካልእ ሓሊፉኒ ክኸውን ይኽእል እዩ። ግን እንታይ ክብል ደልየ፣ ሙዚቃ ኣብ ዝተፈላለዩ ኣጋጣሚታት ትጻወት ዶ? ኣብ እኩብ ሰባት ድዩ? ኣብ ዝኾነ በዓላት ድዩ? ብዛዕባ እስከ እዚ ከመይ? ክገርመካ ናይ ሙዚቃ ናይዚ ናይ ጸወታ ነገር መቸም ኣነ ኩሉ ሰብ ይደርፍ ኢለ እየ ዝኣምን። እቲ ዘፈላልዮ ነገር ብህዝቢ ፍሉጥ ዘይምዃን ጥራሕ እዩ እቲ ዘፈላልዮ። ወይ ከዓ ሓደ ስራሕ ዘይምቕራብ እምበር በይንኻ እንድሕር ትደርፍ ኣለኻ እኮ ደራፋይ ኢኻ ማለት እኮ እዩ። እዋ። ሕጂ ኣጋጣሚ ግን ቅድሚ ኣብዚ ሕቶ ናብዚ ክሳይ ክንመጽእ፣ ኣዕሩኽተይ ነይሮም፣ ንበዓል ኣማኑኤል ድፋዕ ዝበሃሉ፣ በዓል ሳምሶም ተኸስተ ዝበሃሉ። እዞም ብምሉኦም ሙዚቀኛታት ኣነ እየ ዘብጽሖም ነይረ። እዋ፣ ኣነ እየ ዘብጽሖም ነይረ። እቲ ህይወት ናይ ሽዑ ብጣዕሚ ደስ ዝብለካ ነገር፣ እቲ ዘለካ ናትካ ጸጋ ንዖም ትህቦም፣ እቲ ናቶም ከኣ ንዓኻ እዮም ዝህቡኻ። ከምኡ ነይሩ። ከምኡ እዩ። ሕጂ ይመጽእ፣ ሓደ ሓደ ግዜ ደርፊ ከምዚ ከይወድኡ ጸንሑኒ፣ የድርፉኒ። ኣእትዉኒ ገለ። ኣብ ገለ ገለ ኣነ ኸዓ መገሻ ክንከይድ ከለና ሒዘዮም ክኸይድ ከለኹ ኸዓ መኪና ሃበና ብሎ፣ ንሶም ከኣ ናይ መኪና ምዝዋር ንዓይ እውን ዕረፍቲ እዩ። ከምዚ እዩ። ብዝኾነ ከምኡ እንዳበልኩም ምሻለካ ኣሉ ነይሩ። ኣብዚ ሓደ መዓልቲ ግን ምስ ኣዕሩኽተይ ምስ በዓል ሰናይ ምድላዋት ጌርና፣ ጽቡቕ መደብ ጌርና ኔርና ማለት እዩ። ሓደ ሰዓት እውን ኣይኮነን፣ ከም ዝበልካዮ ዳርጋ ሰለስተ ግዜ ኢና ገለ ጌርና። ኣነ ከማን ኣብ ሓንቲ ተሳቲፍካ ትኸውን ኢኻ። እዋ፣ ጌርና ኣለና ብዝተፈላለየ ምኽንያታት ማለት እዩ። እቲ ብጣዕሚ ዝጸቕጠሉ እቲ ኣነ ማለት እዩ ኣብ ድምጺ እዩ። ኣብ ድምጺ። እዋ፣ ዋላ ከምዚ ሕጂ ክደርፍ ዝጸንሓ ከምኡ ኣይኮንኩን። ብጣዕሚ ዓው ድብል። ኣብ ድምጺ ዓው ኢለ እደርፍ፣ ቮካል ሒዘ ክደርፍ ከለኹ ማለት እዩ። ዝያዳ ኣብኡ እየ ዝጸቅጥ። ኣብ መሳርሒ ሙዚቃስ ብዙሕ ሳይኮን ግን ክራር ሃርሙ እየ ኣብ በይነይ ዝኾንኩሉ ሰዓታት ማለት እዩ። ሕጂ ክራር እንዳሃረምካ ትጻወት ዶ? ዋላስ ድምጺ ጥራይ ትጻወት? ቮካል ጥራይ ዋላ ክራርን ድምጽን ብሓንሳብ? እዋ፣ ዝጻወት እየ። ግን እቲ ዝያዳ ንዓይ ደስ ዝብለኒ ግን ነጻ ኮንካ ቮካል ሒዝካ ክትደርፍ ደስ ዝብለኒ። ኦኬ፣ ነጻ ኣብ ድምጺ ጥራይ ተተኩር ማለት እዩ። እዋ፣ ንዓይ ከምኡ ደስ ዝብለኒ። ዕላል ክትእለልና ናይ ሕጂ ሄኖክ። ንሄኖክ ቀሪብካሲ ዕላል ከይሓተትካዮ ኣይትኸይድን ኢኻ እዩ ዝበሃል እሞ፣ ሕተቶ ኢሎም ዝሃቡኒ ዕላል ኣላ ሓንቲ። ዕላል ኣቦ ወይኒ ከመይ እያ? ኣቦ ወይኒ ከመይ? እንታይ ኣቦ ወይኒ? ኣነ በጻሕኒ። ዕላል ኣቦ ወይኒ እስከ ንገረና በሉ ኢሎም። ካብ በልካ ነዕልለካ። ዕላል ክገርመካ ክዕልል ከለኹ ሓደ ሓደ ግዜ ከም ሰብ ዕልል ኢልና ኣይዕለልነ። ኣይመጸልካን እዩ። ኣሎ ግን ሓደ ሓደ ግዜ እቲ ዘለካ ኩነታት ክሳይ ግብረካ እሞ ሽዑ እቲ ሙድ ከዓ መጽእ ማለት እዩ። ጽቡቕ ምሸት ተምሲ ወይ ጽቡቕ መዓልቲ ውዕል ማለት እዩ። ናይ ኣቦይ ወይኒ ካብ በልካ፣ ናይ ኣቦይ ወይኒ ኣብ እስር ቤት እየ ዝፈልጦም። ናይ ብሓቂ ታሪኽ እዩ። ሓቀኛ ታሪኽ። ሓቀኛ ታሪኽ እዩ። ሓቀኛ። ኣብ እስር ቤት እየ ዝፈልጦም። ዓቢ ሰብኣይ እዮም። ኣብዚ ኩነታት ናይ ኢትዮጵያን ናይ ኤርትራን ዝነበረሉ እዋን እዩ። ወያነ ማለት እዩ። ንሰንዓፈ ምስ ኣተዉ፣ ሰንዓፈ ምስ ሓዝዋ፣ እቶም ሰብኣይ ክዕልሉ ከለዉ ማለት እዩ። ጽቡቅ ገይሮም መሰኒ ክሳይ ገይሮሞም። ማለት ገልጠምጠም ኣየበልዎምን። ከምዚ ኩሉ ግዜ ኣብ ኣእምሮኻ ትስእሎ ነገር ኣሎ እንድዩ። እንታይ ከጋጥመና እዩ ገለ ገለ ትብል ኢኻ። እሶም ሕጂ ዝመፁ ግን ጽቡቅ ገይሮም ክሳይ ኣልዮሞ። ተረጋግኡ። ንኩሎም ነቲ ህዝቢ፣ ነቲ ህዝቢ። ኣብኡ ተሪፉ ዘሎ። እቲ ኣብኡ ተሪፉ ነበረ። ወያነ ስለ ዝሓዝዎ ነቲ ቦታ። በቃ እቲ ሰብ ስኒ ተረጋጊኡ ነይሩ። ኣብ ከምቲ ኣብ ርእሱ ዝሓሰቦ ነገርስ ኣይጋጠሞምን ማለት እዩ። ሕጂ ኣኪቦም፣ እቶም ካድረታት ማለት እዩ፣ ኣኪቦም ክሳዕ ገብሮም ጀሚሮም። ክሰብክዎም ንበሎ ነቶም ህዝቢ ማለት እዩ። እዚ መንግስትኹም ከጥፍኣኩም እዩ፣ ቀዳሞት ደቅኹም ኣጥፊኡልኩም፣ ሕጂ ከጥፍአልኩም ኣለዎ፣ እንታይ ትጽበዩ ኣለኹም? ገለ ገለ ኢሎም ከምኡ ኢሎም መስለኒ ጎሳጒሶማ። ሕጂ ኸዓ ስኒ እስኹም ኣጆኹም ኣይትፍርሑ ገለ ኢሎም ኣረጋጊኦም ክሳይብስ። ሕጂ እቶም ሰብኣይ ካልእ ሓዝዎ ካልእ ነገር ነይሩ መስለኒ፣ ዋላ ተባሂሎም ድዮም ኣይተባህሉን ኣይፈልጡን እዮም፣ ኣነ ይፈልጥን እየ። ወያነ እንድሕር ደኣ መጺኦም ስኒ ከጥፍኡኹም እዮም፣ ከምዚኦም ገለ ገለ ከዓኒ ብመንገዲ ናይ መንግስቲ ኤርትራ ከምኡታት ተነጊሮም መሰል ነይሩ እቲ ህዝቢ። እዚ ፍርሒ እዚ ነይርዎም፣ እቲ ህዝቢ ማለት እዩ። ሕጂ እዚ ዝብለካ ኣለኹ ስብከት ምስ ሰበኽዎም ግን ተረጋግኡ እጆኹም ከምዚ ከምዚ በቃ ገለ ኢሎም ክሰንገሩ እዞም ሰብኣይ ኢዶም ሓፍ ኣቢሎም ኣብ እኩብ ሰብ እዩ። እዞም ሰብኣይ ኢዶም ሓፍ ኣቢሎም ሂቦ እንታይ ኣለኩም ብልዎም። እስኹም ደኣ እንታይ ወያነ ወይኒ እምበር ወይኒ። ጋዞ ወፃኢ ኮይንዎ። ኢሎም ኣበይ ወይኒ ትብል ሳጓ ጠቢዓቶም በዛ ጉዳይ እዚኣ። ሕጂ ስኻ ኣብ ቤት ማእሰርቲ ረኺብካዮም? ኣብ ቤት ማእሰርቲ ረኺበዮም። ኣብ ቤት ማእሰርቲ። ኣቦ ወይኑ ሳጎም ኮይና። በቃ ሽሞም ጠፊኡ። ኣበይ ወይኒ ኢሎም ፅርዖም ኣብቲ መእሰሪኻ እንታይ ገለ ምሽ ለካ ሰብ ተሓትያ። ኣነ መእሰሪ ከምዝን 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 ከምዚ ኢሎም ተምሳእ የዕልኻ ማለት እዩ። ወይኒ ወፂኣቶም። ኣበይ ወይኒ። ሕጂ ድማ ዝኸበርኩም ተዓዘብትና ካብ ሕቶ ክራር ውፅእ ክንብል ኢና ቁሩብ፣ ሕቶ ካምሲን። ሄኖካ፣ ሕቶ ካምሲን ክሓተካ እየ ማለት እዩ። ካምሲን ኣለካ ኣብ ነፍሲ ወከፍ ሕቶ። ቀዳመይቲ ሕቶ ካምሲን ተዳሊኻ። ኣብርሃም ኣፈወርቂ ክንደይ ካሴት ኣሕቲሙ? ምስታ ናይ 90 ዝጠፍአት ካሴት ነይራ እያ። ጠቕላላ ምስኣት እንተኾይነን ኣርባዕተ ካሴት ሓቲሙ ኣሎ። ካልኣይቲ ሕቶ፣ ኣርቲስት የማነ ባርያ መዓስ ዓመተ ምሕረት ካብዛ ዓለም ብሞት ተፈልዩ? የማነ ባርያ ዓመተ ምሕረት 1997። ልክዕ። ናይ መጨረሻ ናይ ካምሲን ሕቶ ስፖርት። ኩዕሶ ትጻወት ኢኻ መቸም። ስፖርት ኣይጠፍኣካን። 2010 ዋንጫ ዓለም ኣበይ ተኻይዱ? መን ከ ወሲዳቶ? ኣብ ሩስያ ተኻይዱ። ተጠቀመሉ እቲ ግዜኻ። ኣብ ሩስያ ተኻይዱ። 2010። 2010? ዋይ፣ ኣበይ ጸኒሐ? 10 ሰከንድ ተሪፉካ ኣሎ። እጽናሕኒ። 2010። 2010? ኣበይ ነይርና ንሕና ንገዛእ ርእስና 2010? ነብሰይ እኮ ድፍትሻ ኣሎ። ግዜ ተወዲኣ። 2010? ኣይነበርኩና። ኣይነበርካ ትኸውን፣ ምናልባት ኣይነበርኩን፣ ኣይነበርኩን። ኣይነበርኩን። ኣብቲ ኣብ ውትድርና ኢኻ ትኸውን። እዋ። እዋ፣ ግን 2010 ፍሉይ፣ ንምንታይ ፍሉይ ተምጽኦ? 2010 ኣብ ኣፍሪካ እዩ ተኻይዱ። ኣብ ደቡብ ኣፍሪካ። ስፔን ካብ ወሲዳቶ። ጽቡቕ ኢኻ መሊስካ ሄኖካ፣ ብዘይካ እታ ናይ ዋንጫ ዓለም እቲ ኩሉ መሊስካ ኢኻ ማለት እዩ። ናብ ሕቶታት ክንምለስ ናብ ካልእ። ስደት ብዓይኒ ሄኖክ ከመይ ይግለጽ? ስደት ብዓይነይ ክገልጾ እንተኾይነ፣ በቲ ንዓይ ዝርድአኒ ዝመስለኒ፣ ብገዛ ፍቓድካ ምግዛእ። ቀደም መጺኦም ገዝኡና ነይሮም፣ ሕጂ ኸዓ መጺና ክንግዝኦም ኣለና ባዕልና። ብገዛ ፍቓድካ መጺኻ ምግዛእ፣ ከምኡ ኢለ ጥራሕ እየ ክሓልፎ ዝኽእል ወይ ክገልጾ ማለት እዩ። ሄኖካ፣ ሳጓ ኣለካ ዶ? ኣላ፣ ኣላ፣ ኣለኒ። እታ ደዕቤት ንሳጓ ኣለሃኒ። ክትንገር ትኽእል ዲኻ ኣብዚ ሚድያ? ያ፣ ያ፣ ያ። እንታይ እያ? ፋጤ ትብል ሳጓ ኣለሃኒ። ፋቄ። ፋጤ። ፋጤ። ካብ ፈጣጥ ትብል ዝመጸት ዓይነይ ፍሩይ ነይሩ። እዚኣ ክትጸሓፍ ኣለዋ። እዋ፣ ፋጤ። ፍሩይ ነይሩ። ግን ገርመካ፣ ኣብ ውትድርና ኸዓ ኣይጽውዑን እዮም። ብወዲ ያዕቆብ። ብወዲ ያዕቆብ። ዋላ ኣብዚ፣ ዋላ ኣብዚ ኸዓ ብወዲ ያዕቆብ ይብሉ። ወዲ ያዕቆብ ከም ሳጓ ይወሰድኳን ጸኒሓ፣ ከምዚ ፍሉይ፣ ከምዚ እዋ፣ ፋጤ ሕጂ ፍልጥ እያ። ወዲ ያዕቆብ ነቲ ንዓኻ ክሳይ ትገብር ሓደ ሓደ ግዜ እምበር፣ እታ ደዕቤት ንሳጓ እሳ እያ። ፋጤ ማለት ሲ ፈጣጥ፣ ፍሩይ ነይሩ ዓይነይ። እንድዒ ከምኡ ኣብሉኒ። ፍሩይ ዲኻ ነርካ ወላስ ዓይኒ ኣውጣ ነርካ? ኖ፣ ኖ፣ ፍሩይ እምበር ነይሩ ዓይነይ። ረቢሐ ኣለኹ፣ ዓይኒ ኣውጣ ነይሩ ተቶ። ግን ከምኡ ክዕልና ከሎ እቶም ዓበይቲ፣ ያ፣ ከምዚ ነይርካ ገለ ይብሉኻ። ንእሽተይ ከለኻ ማለት እዩ። ብናሽና ከለኻ ይብሉኻ። ኣይመጸትን፣ ኣይቀጸለትን እታ ሳጓ። እቶም መተዓቢተይ ብኣ ጽውዑኒ። ኦኬ። ወይ ሄኖክ ክብሉኒ፣ እቶም ኣብ መተዓቢተይ ዝፈልጡኒ ማለት እዩ። እቲ ኣብ ውትድርና ዝፈልጠኒ ከዓኒ ብሄኖክ ወይ ከዓ ወዲ ያዕቆብ። ሰላምታ ንዓኺ ካብ ኣኽራን ትዝታ፣ ካብቲ ጽኑዕ ዕርደይ ናይ ጭኩናት ዋልታ፣ ኣንዶ ኣኺልኪ እናበልኩ ግና ራሕሪሕክዮ ከይድኪ ሽሻይ ናይ ፍቕርና። ሰላምታ ንዓኺ ካብ ኣኽራን ትዝታ ካብቲ ጽኑዕ ዕርደይ ናይ ጭኩናት ዋልታ። ኣንዶ ኣኺልኪዩ እናበልኩ ግና ራሕሪሕክዮ ከይድኪ ሽሻይ ናይ ፍቕርና። ፍቕሪ ዘይፈልጥ ጨካን ኣረሜኔ ህይወት ሃና ከንቱ ዘባኸነ ጨካን ስርዓት ዘይርህርህ ጓና ኣብ ዕሸሉ ሓሪሩ ፍቕሪ። ከይርስዓኪ ኣነ ከመይ ገይረ ብፍላይ ናባኺ ኣይክሎን ጨኪነ። ቦታ ሓዝለይ ኣና ንኽልቴና ናይ መቓብር ፍቕሪ ደጊም ሕሸና። ዓለም ኣይክዓብሰለይ ጽሙዕ ዓለም ኣነ ብድሕሬኺ ጽምዋ ናይ ዓለም ኣይደልዮን ሃና ንዘለኣለም። ብድሕሬኺ ጽምዋ ናይ ዓለም ኣይደልዮን ሃና ንዘለኣለም። ሰላምታ ንዓኺ ካብ ኣኽራን ትዝታ ካብቲ ጽኑዕ ዕርደይ ናይ ጭኩናት ዋልታ። ካንዶ ኣኺልኪዩ እናበልኩ ግና ራሕሪሕክዮ ከይድኪ ሽሻይ ናይ ፍቕርና። ትግርማኺ መልክዕ ቁመናኺ ዘስካልሑ ዕማድ ደሃይኪ ብድሕሬኺ ጽምዋ ናይ ዓለም ኣይደልዮን ሃና ንዘለኣለም። ከይርስዓኪ ኣነስ ከመይ ገይረ ብፍላይ ናባኺ ኣይክሎን ጨኪነ። ቦታ ሓዝለይ ሃና ንኽልቴና ናይ መቓብር ፍቕሪ ደጊም ሕሸና። ጽሙዕ ዓለም ኣይክዓብሰለይ ኣንበይነይ ጽሙዕ ዓለም ኣነ ንበይነይ ብድሕሬኺ ጽምዋ ናይ ዓለም ኣይደልዮን ሃና ንዘለኣለም። ብድሕሬኺ ጽምዋ ናይ ዓለም ኣይደልዮን ሃና ንዘለኣለም። ሃና ሃና ምስ መን ገዲፍክኒ ሃና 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 ምስ መን ገዲፍክኒ ሃና ሃና ሃና።